ዳርጋ ስልጣን ሒዞም እዚ ናይ ቋንቋ ዓረብ ናይ ውግእ ኣንጻሩ ናይ ኣደ ቋንቋ እንዳበልካ ነቲ ሰብ መሃይም ትገብሮ፣ ግን ኣብቲ መሓውር ናይቲ ስርዓት ኣብ ኤኮኖሚ ድዩ ኣብ ምምሕዳር ድዩ ፍሉይ ባህሊ ፍሉይ ኣገባብ። ዋላ እቲ ኣላሚን መሓመድ ስዒድ እዩ ሓንሳብ ንኣብነት ዘቕርቦ ነዚ ባህሊ እዚ እኳ። ኣላሚን ኣበይ እዩ ንፈልጦ እንዲና ንሕና። ግን ኣነ ብዛዕባ ሓደ ፍሉይ ሃይማኖታዊ ጉጅለ ኣይኮንኩን ዝዛረብ ዘለኹ። ግን ከም ካልቸር እስኻ ገዛኢ ሓይሊ ኮይንካ፣ ኣመሓዳሪ ኮይንካ፣ ናትካ ባህሊ ኣብ ኩሉ ከም ዝሰርጽ ትገብሮ ማለት እዩ። ሓደ በን ዓምራይ ዋላ ሓደ ሕዳርብ፣ ከመይ ኣለካ ብጻይ ይብለካ። ምስ ሓደ ወዲ ብትግረ ዝዛረቦ ነበረ ዋላ ዓረብ ዝዛረቦ ነበረ ማለት እዩ። እዚ ኣበይ የብል? እቲ ኤኮኖሚ ምዕባሌታት ክትርኢ ከለኻ፣ ቤት ትምህርትታት ዝኽፈተሉ ዘሎ፣ እቲ ዒላታት ዝኽፈት ዘሎ፣ ናይ መገድታት ኩሉ እንተሪእኻዮ፣ ገባቲ ንነዊሕ ነቲ ሕብረተሰብ ኤርትራ ብኣሉታ ክጸሉ ዝኽእል ባህርያት እዩ ዝኸይድ ዘሎ ማለት እዩ። ኣብ ማሕበራዊ፣ ኣብ ምጣነ ሃብታዊ፣ ኣብ ዲፕሎማስያዊ መዳይ እንተሪእኻ ተናኻሲ ዝኾነ ፖሊሲታት ሒዙ እዩ ዝኸይድ ነይሩ ማለት እዩ። ባጋ ንሕና ካብዚ ከምዚ ዓይነት ስርዓት ብዙሕ ነገር ክንጽበ ኣይንኽእልን ኢና። ማለተይሲ እቲ ትሕዝትኡ እዚ እንድዩ። እንታይ ኢኻ ትጽበ ባጋ? እቲ ንዕኡ ብሃገር ክምክቶ ዝኽእል እቲ መደባቱ ብኣንጻሩ ክኸውን ኣለዎ። ማለተይ፣ እዚኦም ከምዚ እንድዮም። እዚ ስርዓት እዚ ናይ ከበሳ ናይ ክርስትያን ስለ ዝኾነ፣ ያላ እቱም እስላም፣ ኣሃ፣ ያላ እቱም መታሕት ተኣከቡ እሞ በስ ከነብሎ ኣለና። እሱ ኣይኮን። ንሕና ነዚ ስርዓት ንምክቶ ብሃገራዊ መደብ ዕዮ ኢና ንምክቶ። ምኽንያቱ ካብዚ መደብ እዚ ወፂኡ ዘሎ እሱ። ብዘየገድስ እቲ ኣሰራርዓና። ምኽንያቱ እስኻ ዝመስሉኻ እኮ ሓደ ጉጅለ፣ ሓደ ውድብ ክትፈጥር ትኽእል ኢኻ። እሱ ክትገብር ከለኻ ግን እንተ ደኣ እቲ ተቕርቦ መደብ ዕዮ፣ ተቕርቦ ኣገባብ ኣሰራርሓኻ፣ ኣቀራርባኻ፣ ሓደ ሲ ኩሎም ደቂ ዓፋር ክኾኑ ይኽእሉ እዮም ኣብ ሓደ ፖለቲካዊ ውድብ። ግን